ተመለስቲ ቆልዑ ዳዕሽ ብመንግስቲ ይእለዩ። ኣብ ቀርኒ ኣፍሪቃ ግጭት ይላባዕ ኣሎ ተባሂሉ። ሰላም ንዓኹም ይኹን ክቡራት ተኸታተልቲ ዜና ሃርሞኒ። ንሎሚ ረቡዕ ዕለት 17 ለካቲት 2021 ዘዳለናዮ ዜናዊ መሰናድኦና ናባኹም ከብሎ እየ። ምሳኹም ዘለኹ ንያት ሚካኤል፣ ሰናይ ምክትታል። እቶም ኣብ ትሕቲ ግብረ ሽበራዊ ጉጅለ ዳዕሽ ዝተወልዱ ይኹኑ ኣብ ካልእ ተወሊዶም ኣብ ትሕቲ ዝቆጻጸሮም ዝነበረ ቦታታት ዝዓበዩ፣ ካብ ሽወደን ይኹን ካልኦት ሃገራት ምትእስሳር ዝነበሮም ወለዲ ናብ ዝምልከቶም ሃገራት ኣብ ዝምለስሉ እዋን ዝጽበዮም ሕጋዊ ተሓታትነት ከም ዘለዎ ኮይኑ፣ ነቶም ኣብ ትሕቲ ግብረ ሽበራዊ ሃዋህው ካልኦት ጎነጻዊ ተግባርን እንዳረኣዩ ንዝዓበዩ ቆልዑ ኣብ ኢድ መንግስታት ብምእታው ግቡእ ክንክን ይግበረሎም ከም ዘሎ ዝተፈላለዩ ዜናዊ ጸብጻባት የረጋግጹ። በዚ መሰረት ናብ ሽወደን ካብ ዝተመልሱ ካብ ሸውዓተ ስድራ ቤት ኣብ ዝተፈላለዩ ምሕዳራዊ ዞባታት ድሕሪ ምእታዎም መንግስቲ ነቶም ቆልዑ ከም ዝወሰዶም ድሕሪ ምርግጋጽ፣ ኣብ ሰሙን እዚ ሓደ ቤት ፍርዲ ሽወደን እቶም ቆልዑ ኣብ ትሕቲ መንግስቲ ግቡእ ኣተኣላልያን ክንክንን ክግበረሎም ነቲ ቅድሚ ሕጂ ተዋሂቡ ዝነበረ ውሳነ ብምቕጻል ከጸንዕ ወሲኑ። እዞም ካብ 6 ዓመት ክሳብ 14 ዓመት ዝዕድሚኦም ቆልዑ ኣብ ትሕቲ እቲ ግብረ ሽበራዊ ጉጅለ ኣብ ዝነበሩሉ እዋን ኣብ ኣእምሮኦም ቆልዓ ክጻወሮ ዘይክእል ማእለያ ዘይብሉ ጎነጻዊ ተግባራት ስለ ዝረኣዩ፣ ቀጻሊ ምክትታልን ሰላምን ንቡር መዕበያን ክረኽቡ ኩሉ ዓይነት ጻዕርታት ክግበር እቲ ቤት ፍርዲ ኣተሓሳሲቡ። ምስዚ ኣብ ዝተኣሳሰር ዜና፣ ምስ ውሽጣዊ ፖሊስ ሽወደን ማለት ሴፖ ከም ዝበሎ፣ ወለዲ እዞም ቆልዑ ብምሉእ ፍታውን ምስቲ ግብረ ሽበራዊ ጉጅለ ከም ዝተጸንበሩ፣ ዝተፈላለየ ዓቐን ዘለዎ ኣበርክቶ ኣብ ግብረ ሽበራ ከም ዝፈጸሙ ኣመልኪቱ ኣሎ። በዚ ኸኣ ከከም ተግባራቶም ናብ ሕጊ ንምቕራብ መስርሕ ተጀሚሩ ከም ዘሎ ይፍለጥ። እታ ካብ ግጭትን ፖለቲካዊ ቅልውላውን ተረጋጊኣ ዘይትፈልጥ ቀርኒ ኣፍሪቃ፣ ብድሕሪ እቲ ኣብ ኢትዮጵያ ብሽም ምኽባር ሕጊ ዝተኸፍተ ኲናት ትግራይ ስዒቡ ኣብ ሃገራት ቀርኒ ኣፍሪቃ በብደረጅኡ ዝተፈላለዩ ዝመልክዖም ግጭት የተኣናግድ ከም ዘሎ ጸብጻባት ኣረጋጊጾም። ብመሰረት እቲ ሓበሬታ ኣብ መንጎ ሶማልያን ኬንያን፣ ኣብ መንጎ ሱዳንን ኢትዮጵያን፣ ኣብ መንጎ ግብጽን ኢትዮጵያን ብዶባውን ዞባውን ፖለቲካውን ዝተላዕለ ፍልልያት ክሳብ ወተሃደራዊ ግጭታት ብምኽታል ንምርግጋእ ሰላም እቲ ዞባ ሓደገኛ ኩነታት ፈጢሩ ከም ዘሎ ዝወጹ ዘለዉ ጸብጻባት የረጋግጹ። ብፍላይ ኣብቲ ኲናት ተወሊዑ ዝቕጽል ዘሎ ሱዳንን ኢትዮጵያን ተፈጢሩ ዘሎ ግጭት ናብ ዘይተደለየ ምዕራፍ ይዓቢ ብምህላዉ፣ ንሸምገልቲ ሃገራት ኣፍሪቃ ሓሊፉ ናብ ዓለም ለኻዊ መድረኽ ተሰጋጊሩ ከም ዘሎ ኣናዱሉ ዝተባህለ ናይ ቱርኪ ማዕከን ዜና ኣረጋጊጹ ኣሎ። ብመሰረት እቲ ማዕከን ዜና፣ ሃገረ ቱርኪ ኣብ መንጎ ኢትዮጵያን ሱዳንን ዘሎ ዶባዊ ግጭት ንምሽምጋል ዘቕረበቶ ሕቶ ክልቲኣን ሃገራት ከም ዝተቐበልኦ እኳ እንተተገልጸ፣ ኣብ መንጎአን ዘሎ ወተሃደራዊ ግጭት ግን ገና ይቕጽል ከም ዘሎ ይንገር። እዚ ከምዚ ኢሉ እንከሎ፣ መንግስቲ ኢትዮጵያ ኣብ ትግራይ ዝነበረ ኲናት ኣብቂዑ ኢሉ ኣዊጁ እኳ እንተነበረ፣ ክሳብ ሕጂ እዚ ሰዓት ኣብ ነፍሲ ወከፍ መዓልታት ውግእ ይካየድ ከም ዘሎ ወሃቢ ቃል ህዝባዊ ወያነ ሓርነት ትግራይ ትማሊ ምሸት ኣብ ዝሃቦ መግለጺ ኣብሪሁ። ብዛዕባ እዚ ጉዳይ መንግስቲ ፌደራል ኢትዮጵያ ዝሃቦ ሓበሬታ ዛጊት የልቦን። ስቱድዮ ቅድሚ ምእታውና ዝበጽሓና ዜና ከም ዘመልክቶ፣ ኲናት ትግራይ ናብ ዘይተደለየ ማእዝን ክኣቱ ቀንዲ ተሓታቲ መንግስቲ ኤርትራ እዩ ክብል ሓድሽ ክሲ ዝሓዘለ መግለጺ መንግስቲ እንግሊዝ ኣውጺኡ ከም ዘሎ ተፈሊጡ። ኣብ ሃገረ ኔዘርላንድ ብምኽንያት ካልኣይ ዙር ለበዳ ተተሓሒዙ ኣብታ ሃገር ዝተኣወጀ ክልከላ ከምኡውን ሰዓት እቶእቶ ተኸቲሉ ዝተላዕለ ተቓውሞ ኣብታ ሃገር ዓቢ ፖለቲካዊ ኣጀንዳ ስለ ዝፈጠረ ላዕለዋይ ቤት ፍርዲ ኔዘርላንድ እቲ ዝተኣወጀ ሰዓት እቶእቶ ንመሰረታዊ ሕጊ ምንቅስቓስን ሓርነት ደቂ ሰባት መሰረት ዘይገበረን ብምዃኑ ብህጹጽ ክላዕልን ንመንግስቲ ትእዛዝ ከም ዘመሓላለፈ ኢሮኒውስ ዝተባህለ ማዕከን ዜና ኣቃሊሑ። ከም ዝዝከር ነዚ ዝተጠቕሰ ሕጊ ምኽንያት ብምግባር ኣብታ ሃገር መጠነ ሰፊሕ ተቓውሞ ኣለዓዒሉ ምንባሩ ኣብ ዝበዝሓ ከተማታት እታ ሃገር ምስ ፖሊስ ኣብ ግጭት ዘእተወ ተቓውሞታት ህዝቢ ከም ዝተኻየዱ ይዝከር። ኣበየ ሃገራቱ ተጀሚሩ ዘሎ ክታበት ምኽንያት ብምግባር ኣብ መንጎ ሃገራት ሕብረት ኤውሮጳ ክታበት ዝወሰደን ዘይወሰደን ንምልላይ ዝሕግዝ ምስክር ክታበት ክዝረበሉ ድሕሪ ምጽናሕ ዝበዝሓ ሃገራት ስለ ዝተሰማማዓሉ ተኸቲሉ ብፍላይ መንግስቲ ዴንማርክ ብዘውጽኦ እማመ መሰረት ዲጂታላዊ ታሴራ ክታበት ተቐባልነት ስለ ዝረኸበ ብሰፊሕ ይስራሓሉ ከም ዘሎ ሓደ ጸብጻብ ኣረጋጊጹ። ብመሰረት እዚ ዜና ካብተን ቀዳሞት ሃገራት እዚ ምስክርነት ክህሉን ኣካል ሰነዳት መገሻን ክኸውንን ካብ ዝኣመማ ሃገራት ግሪኽን ካልኦት መብዛሕትአን መናሃርያ ቱሪስት ዝኾና ሃገራት ኤውሮጳ ኣብ ግብሪ ኣውዒለንኦ ከም ዘለዋ ካልኦት ሃገራት ከኣ ኣብ ቀረባ ግዜ ከም ሕጊ ንምትእትታው ይጽዕራ ምህላወን ይንገር። ኣብ ሃገረ ፈረንሳ ዝበዝሓ ሆስፒታላት መበቆሉ ካብ ዘይፍለጥ ቦታ ብሰርሰርቲ መርበባት ማለት ሃከርስ መጥቃዕቲ ስለ ዝበጽሐን መብዛሕትኡ ስራሕተን ከም ዝተዓናቐፈ ማዕከናት ዜና እታ ሃገር ሓቢሮም። እቲ ዜና ከም ዝበሎ፣ ዕላማ መጥቃዕቲ ሳይበር እተን ሆስፒታላት ነቶም ዘይሕጋውያን ሰርሰርቲ ገንዘብ ንኽኸፍላ ዘገድድ ምዃኑ ክፍለጥ ተኻኢሉ። እቲ መጥቃዕቲ ንዳርጋ መብዛሕትኡ ስራሓት እተን ሆስፒታላት ዝዓንቀፈ ከም ምዃኑ፣ ኣብ ኣገባብ ኣሰራርሓ ልዑል ዘይተደለየ ጸቕጢ ኣኸቲሉ ምስ ምህላው፣ ኣኽበርቲ ሕጊ እታ ሃገር ምንጪ ናይቲ መጥቃዕቲ ብምፍላጥ ስጉምቲ ክወስዱ ጻዕርታት የካይዱ ከም ዘለዉ እቶም ጸብጻባት ኣረጋጊጾም። ኣብ ሃገረ ሽወደን ኣብ ዝሓለፈ ዓመት፣ ዓመተ 2020፣ ዝዓበየ መደንዘዚ ዕጸ ፋርስ ከም ዝተታሕዘ፣ እዚ ከኣ ምስቲ ዝሓለፈ ዓመት ዝነበረ ክነጻጸር እንከሎ ብዳርጋ ዕጽፊ ዝወሰኸ ከም ዝኾነ ፖሊስ ፋይናንስ ኣኽበርቲ ሕግን ኣብ ዝሃብዎ ሓበሬታ ኣረጋጊጾም። ብመሰረት እቲ ሓበሬታ፣ ኣብ ሽወደን ኣብዚ ዝተጠቕሰ ዓመት ብዘይሕጋዊ መንገዲ ዶብ ብምስግጋር ክኣትዉ ካብ ዝተታሕዙ ዝለዓለ ቁጽሪ ዘለዎ ዕጸ ፋርስን ዘይሕጋውን ኣጽዋርን ብዓቐኑ ዝዓበየ ምንባሩ እቲ ጸብጻብ ኣመልኪቱ። ዝኸበርኩም ተኸታተልቲ መደብና፣ ናብ ሓጸርቲ ዜና ከብለኩም እየ፣ ሰናይ ምክትታል። ኣብ ሃገረ በርማ ድሕሪ ወተሃደራዊ ዕልዋ ብምግባር ዝተመንዘዐ ዲሞክራሲያዊ ስልጣን ተኸቲሉ ኣብታ ሃገር ዝግበር ዘሎ ህዝባዊ ናዕቢ ይቕጽል ከም ዘሎ ጸብጻባት ሓቢሮም። እቲ ብከተማ ማይናማር ጀሚሩ ኣብ መላእ እታ ሃገር ተላቢዑ ዘሎ ህዝባዊ ተቓውሞ ካብ ኩሉ ሕብረተሰብ ዝተዋጽኡ ዜጋታት ይሳተፍዎ ምህላዎም ይፍለጥ። ኣብ ሃገረ ኣሜሪካ መስርሕ ትምህርቲ ንምጅማር መንግስቲ እታ ሃገር ንመምሃራን ቀዳምነት ዝሰርዕ ስርዓት ክታበት ከተኣታቱ ከም ዝወሰነ ተፈሊጡ። ነዚ መሰረት ብምግባር ፕሬዚደንት ጆ ባይደን መምሃራን ቀዳምነት ንኽወሃቡ፣ ብኡ ኣቢልካ ከኣ እቶም ተዓጽዮም ዘለዉ ኣብያተ ትምህርቲ ክጅምሩ መደብ ከም ዝወጽአ ሓቢሩ ኣሎ። ኣብ ሃገረ ሽወደን እቲ ኣብ ዓዲ እንግሊዝ ከም ዝተራእየ ዝንገረሉ ሓድሽ ተመሳሳሊ ኮሮና ቫይረስ ካብተን 21 ምምሕዳራት ዞባታት ሽወደን ኣብተን 20 ከም ዝተራእየ በዓል መዚ ህዝባዊ ጥዕና ሓቢሩ። እዚ ብዓቐኑ ልዑል ናይ ምልባዕ ዓቕሚ ዘለዎ ቫይረስ ዋላ እኳ በቲ ዝወሃብ ዘሎ ክታበታት ክሰዓር ዝኽእል እንተኾነ፣ ምስ ምቅያር ባህሪ ናይቲ ቫይረስ ርግጸኛ ሓበሬታ ንምሃብ ግዜ ከም ዘድሊ እቲ ሓበሬታ ኣረዲኡ። ኣብ ዝሓለፈ ወርሒ ኣብ ታሪኽ ኣሜሪካ ንመጀመርያ ግዜ ዝወረደ መጥቃዕቲ ባይቶ ኣሜሪካ ብግቡእ ጠንቁን ተሓታትነቱን ንምልላይ ሓደ መርማሪ ኮሚሽን ከም ዝቖመ ኣደ መንበር ባይቶ እታ ሃገር ኣዊጃ። ዝሓለፈ ሰሙን ነቲ ተቓውሞ ኣተባቢዑ ተባሂሉ ባይታዊ ክሲ ዝቐረበሉ ፕሬዚደንት እታ ሃገር ነበር ትራምፕ ዝለዓለ ድምጺ ብዘይምርካቡ እቲ ክሲ ከም ዝተቋረጸ ይዝከር። ኣብ ሰሙን እዚ ኣብ ኮንጎ ኪንሻሳ ዝተራእየ ለበዳ ኢቦላ ስዒቡ ብዝያዳ ናህሪ ዝተራእየላ ሃገረ ጊኒ ቢሳዋ ተኸቲሉ ኣብ ጎረባብቲ ሃገራት ምእንቲ ከይላባዕ መንግስታት ሰራልዮንን ላይቤርያን ወሲኽካ ልዑል ጥንቃቐ ክገብራ ዓለማዊ ውድብ ጥዕና ኣተሓሳሲቡ። ለበዳ ኢቦላ ኣብ ኣፍሪቃ ብዙሓት ሃገራት ከም ዘጥቅዐ ይፍለጥ። ንሎሚ ዝበልናዮ ዜናዊ መሰናዶና እዞም ዝተኸታተልኩሞም እዮም ነይሮም። ኣብ ዩትዩብ ዝርከብ ቻነልና ሳብስክራይብ ብምግባር ኣባላት ብምዃን፣ ከምኡ እውን መዓልታዊ ኣብ ድሕረ ገጽና ዝፍነዉ ዜናታት ክትከታተሉ እንዳዓደምኩ፣ ሕቶ ይኹን ርእይቶ ምስ ዝህልወኩም በዚ ኣብ ታሕቲ ተጻሒፉ ዘሎ ኣድራሻ ክትሰዱልና ትኽእሉ ኢኹም። ኣብ ዝመጽእ ዓርቢ ክሳብ ንራኸብ ሰሰናይ ንዓኹም፣ ደሓን ቀንዩ።